በቲ ንስሞም ዝቐርብ በዓል ብላሽ ክብሎም እኽእል እየ። ጆን ብላሽ። ጆን ብላሽ ዋላ ክብሎ እኽእል እየ። እዚ ሰብ እዚ መጋድልሲ ምሳይ ኣብ ሓደ ኣሃዱ እዩ ነይሩ። እዚ ሰብ እዚ ናይ 90 ተጋዳላይ ኮይኑ ካብ ባጽዕ ዝወጸ እዩ። ነዊሕ ከይጸንሐ ኸኣ ናጽነት ኣርኪቡ። ናጽነት ምስ ኮነ ኸኣ ልክዕ ከም ናይ 90 ተጣይሱ። ኣብ 98 ከቲቱ ኸኣ ምሳና ምሳይ ኣብ ሓደ ኣሃዱ ተመዲቡ። ኣብኡ ምስ ከደስ ኣነ መራሕ ብርጌድ ነይረ፣ ኣነ መራሕ ቦጦሎኒ ነይረ፣ ኣነ መራሕ ሓይሊ ነይረ በለ። ሓደ ብክልተ ኢለ ዶ ነቶም መራሕቱ ከዘኻኽሮ? መራሕ ብርጌዱ ጅግና ግርማይ ቀሺ ይበሃል ነይሩ። መራሕ ቦጦሎንኡ ጅግና ጋምባለ ይበሃል ነይሩ። መራሕ ሓይሉ ጅግና ወዲ ዓንደ ይበሃል ነይሩ። መራሕ ጋንትኡ ዓብደላ ይበሃል ነይሩ። ክሳዕ ኣብዚ መራሕ ጉጅለ ከማን ኣይበጽሐን እዚ ሰብ እዚ። ኣብ ባጽዕ እኳ ህይወት ኣይነበሮን። ኣብኡ ምስ ከደ ግን ጅግና ነይሩ። ኣነስ ኣዋጊኤን ተዋጊኤን እየ፣ ኣነስ ጎየን ተጓይየን እየ ክብል ከሎ ክሰምዖ ከለኹስ ርእይቶ በልኩዎስ እቲ ብላሽ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ትሕዝቶታት እንመጸኩም፣ ሎሚ እውን ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ሓደ ፍልይ ዝበለ ጋሻ ኢና ሒዝናልኩም መጺና ዘለና። ሎሚ ሒዝናልኩም መጺና ዘለና ጋሻ መቐጸልታ ናይቲ ኣብ ዝሓለፈ እዋናት፣ ኣብ በበይኑ እዋን ኣብ ዝሓለፈ ዓመትን ድሕሪኡን ምስ ሓደ ካብ ገዳይም ስነ ጥበበኛታት ዝኾነ ለካስ ተሓይሊስ ኣብ ቀርኒ ኮነን ብዝብል ምስ ስነ ጥበበኛ ኤፍሬም መኮንን ናይ ነቕርበልኩም ዘለና ተኸታታሊ ዕላል መቐጸልታ ናቱ ኢና ሎሚ ሒዝናልኩም መጺና ዘለና። ስነ ጥበበኛ ኤፍሬም መኮንን ኣቐዲሙ እዩ ኣብ ስቱድዮና ተረኺቡ። ቅድሚኡ ግን ብዙሓት ደወልቲ ካብ ደገ ኣብቲ ዝገበርናዮ ክልተ ክፋላት ምስ ኤፍሬም መኮንን ኣብታ ርእስቲ ኣተኲርኩም ሕቶታት ተሓቲትኩም ነይርኩም። ለካስ እቲ ሓይልስ ኣብ ቀርኒ ኮነን ምባልኩምስ እቲ ትሕዝቶ ብጣዕሚ መሲጥና፣ እታ ርእስቲ ግን ቁሩብ ግር ኢላትና ኢልኩምና። ቁሩብ መብርሂ ንምሃብ ኣብቲ ዝርዝር ብዙሕ ከይኣተና፣ ለካስ እቲ ሓይሊ ኣብ ቀርኒ ኮነን ዝበልና፣ እቲ ሓይሊ ኩሉ ግዜ እቲ ተኣምር ዝገብር እቲ ውሽጢ ዘሎ ነዳሒ ሓይሊ እዩ ነቲ ብልሒ ቀርኒ እውን ኣድማዒ ከም ዝኸውን ዝገብሮ። እዚ ማለት ህዝቢ ኤርትራ ኣብቲ ዝሓለፈ ጉዕዞኡ ናይ ታሪኽ ይኹን ክሳብ ሕጂ ኣብ ውሽጡ ሓያል መንፈስ ናይ ታሪኽ ምስራሕ ስለ ዝነበረ እዩ ነቶም ቀራናት ዝመጽዎ ጓዕማማት ገይሩ ዝሰዶም ዝነበረ። ስለዚ ናይ ድቀረንካ ዘይኮነ እቲ ውሽጥኻ ዘሎ ሓይሊ እዩ ተኣምር ዝገብር ንምባል ኢና ለካስ እቲ ሓይሊ ኣብ ቀርኒ ኮነን ዝብል ኣርእስቲ ሂብና ንኤፍሬም መኮንን ብተኸታታሊ ክልተ ክፋላት ናባኻትኩም ዘበልናዮ። ሎሚ ድማ ብመቐጸልታ ናቱን ሳልሳይ ክፋል ምዃኑን እዩ ምስ ኤፍሬም መኮንን ኣብ ስቱድዮ ተራኺብና ኣለና። ስፍሕ ዝበለ ዕላል እዩ ሎሚ እውን ክህልወና። ብቐዳምነት ባዕለይ ክንዋሕኩ ናብ ኤፍሬም ከብለኩም። ጋሻና ኤፍሬም መኮንን ሎሚ እውን እንኳዕ ደሓን መጻእካ ኣብ ስቱድዮና። ደጊመ እንኳዕ ደሓን ጸናሕኩም። ዳርጋ ናይ ነዊሕ ፍልልይ ጸኒሕና ኢና ንራኸብ ዘለና። ብትኽክል። እሞ ቅድሚ ናብቲ ተዳልዩ ዘሎ ናተይ ሕቶ ምስጋርና፣ ቅድም ቀዳድም ነዞም ኣብ እዚ ክልተ ክፋላት ዝሓለፈ ካብ ፈቐዶ ኩርናዕ ናይ ዓለም፣ ካብ ውሽጢ ኤርትራ እውን ከይተረፈ እናደወሉ በቲ ዝተገብረ ቃለ መጠይቕ ሓጎሶምን መንፈስ ዕግበቶም ክገልጹልካ ዝቐነዩን ዝወርሑን ዳርጋ ዓመትን ገለን እውን ሓሊፉ ኣሎ እቲ ቀዳማይ ክፋል። ኣብዚ ኩሉ ኣቲኻስ ነቲ ከመስግነካ ዝቐነየ ተመሊስካ ንስኻ ከ እንታይ ኢኻ ትብሎ? ካብ ትኽ ኢልና ናብቲ ስራሕ ንኣቱ፣ ቅድም ምስዚ ብኽብሪ ዝከታተለና ዘሎ ተኸታታሊና ምስኡ ሰላም ክትበሃል። ኣነ እቲ ኣዝዩ ዘሐብነንን ዘሐጉሰንን እንድሕር ደኣ ሃልዩ፣ ኩሉ ህዝቢ ኤርትራ ኣብ መንፈስ ኤርትራ ምህላው ጥራሕ እዩ። ኣብ መንፈስ ኤርትራ ስለ ዘሎ ድማ፣ ብዛዕባ ኤርትራ ክዛረብ እንከለኹ ዝህበኒ ክብሪ፣ ዝህበኒ ምስጋና ፍሉይነት ኮይኑ ስለ ዝስምዓኒ፣ ኣነ እውን ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ደገን ዘሎ ብልቢ እየ ዘመስግኖ። ኣብ ኤርትራውነቱ ደው ክብል ድማ ይላበዎ በዚ ኣጋጣሚ። ጽቡቕ ኤፋር። ተኸታተልትና እሞ ሕጂ ብቐጥታ ናብቲ ሕቶታትና ንሰግር ኣለና። ኤፍሬም መኮንን ነዚ ቃለ መጠይቕ እዚ ምስ ደወልኩሉ ኣብ ዝሓለፈ ሳልስቲ ኣብ መገሻ ከም ዘሎ፣ ኣብ ርሑቕ ካብ ኣስመራ ርሕቕ ኢሉ መገሻ ከም ዘሎ ኣብቲ ዘለዎ ቦታ እየ ድማ ደዊለሉ። እሞ ድሕሪ እዛ ወፊረያ ዘለኹ ወፍሪ ስራሕ ኣሳሊጠ እየ ክምለስ ሽዑ ኣራኽበና ኢሉ። ኣበይ መገሻ ወይ ኣበይ ወፍሪ ቀንዩ ባዕሉ ክዕለና እዩ። ኣበይ ኢኻ ቀኒኻ ኤፍሬም መኮነን። ብትኽክል እዛ ሳልስቲ ራብዕቲ ሲ ኣብ ሓደ ግሩም ዝኾነ ቦታ እያ ቀንየ። እሱ ድማ ድፋዕ ጀጋኑ ማለት እዩ። እሱ ድማ ኣብ ግንባር ሓልሓል በዓል መለብሶ፣ ብፍሉይ ድማ ኣብረሀይ ዝበሃል ቦታ ምስ 7016 ጅግና ክፍለ ሰራዊት እየ ቀንየ። ኣብኡ ድማ እቲ ዋርሳይ ዝበሃል ናትና ዋርሳይ ይከኣሎ ማለት እዩ፣ ኣብ ህንፃን ኣብ ልምዓትን ጸኒሑና። ኣብቲ ቦታ እቲ ምስ ጀጋኑ እየ ቀንየ። ረሀይ ብዙሓት ጀጋኑ ዝሓለፉሉ፣ ብዙሓት ተጋደልቲ ድማ ጅግንነት ዝፈጸሙሉ ቦታ እዩ። ምስቶም ናይቲ ቦታ ፈጸምቲ ኣብቲ ቦታ እቲ ታሪኽ ከዘንትውለይን ክዕልሉንን ቀንየ። ኣዝየ ከሲበ እየ ቀንየ። ክትድውለለይ ከለኻ እውን ኣብ ድፋዕ ጀጋኑ እየ ነይረ። ስለዚ ብልቢ ብልቢ እየ ዝብለካ፣ ኣዝዩ በቃ ባህ ዘብል ቦታ እየ ቀንየ። ካብቲ ቦታ እቲ እየ ሕጂ ቀጥታ ዝመጽእ ዘለኹ። እታ ዕላል ከም ዘላታ ንተኸታተልትና ክተዕልሎም ኢለካ እምበር ሽዑ እንታይ ኣልካኒ? ምስቶም ካብ ኣጻምእ ማይ ዘንትዑ ጀጋኑ ኣባላት ሓይልታት ምክልኻል እየ ርሕቕ ኢለ ዘለኹ ኢልካኒ። እታ ቦታ ግን ናይ ወተሃደር ነገር ግዲ ኮይንካ ሕብእ ኣቢልካለይ ብዝኾነ። መደብና ንቕጽል ኣለና፣ ኣለና ዶ? እቲ ሎሚ ለይቲ ፍሉይ ዝገብሮ እንታይ እዩ እንድሕር ኢልና፣ እቲ ጅግና ተጋዳላይ ክፍለ ሰራዊት 7016፣ እቲ ጅግና ዋርሳይ፣ ሕጂ ድማ ህንጻታት ዝሃንጽ ዘሎ ምስ ጅግና ሰራዊት ምህላወይን ምህላውናን እሞ ሓበን ይሰማዓና። እወ፣ እዚ ተጋዳላይ እዚ እንተዘየውርስ እዚ ኣይምወረሰን። እዚ ወሪሱ እንተዘይሕሉ ኸኣ ዶብ ኣይምተሓለወን። እሞ ንሕና ኤርትራውያን ኩሉ ግዜ ብሓድነትና እዚኣ እያ ማሕላና። ኣብ ማሕላ ስውኣትና ጸኒዕና ሓደ ምዃን እዩ ዕላማና እሞ ሓድነትና ሎም ለይቲ ገሊጽናዮ ኢና እሞ ዋርሳይ ምስ ይከኣሎ፣ ይከኣሎ ምስ ዋርሳይ ዝሓደርናላ ፍልይቲ ለይቲ እያ እሞ ዕልልታ ንደርጉሕ። እዚ ግንባር እዚ ግንባር ሓልሓል፣ ግንባር መለብሶ፣ ብፍሉይ ድማ ዘለናዮ ረሀይ ብዙሓት ጀጋኑ ዝተኸፍልሉ ቦታ እዩ። ስለዚ ኣብ ቦታ ጀግንነት ስለ ዘለና ንጀግንነትና እስከ ብዕልልታን ብጭብጨባን። ናብቲ ዕላልና ክንኣቱ ኢና እሞ፣ ኤፍሬም መኮነን፣ ኣብቲ ስነ ጥበባዊ ስራሓትካ ኢና ሎሚ ከነዕልል። ብዙሕ ሃገራዊ ዝኾነ ስነ ጥበባዊ ስራሓት ኢኻ ኣበርኪትካ እውን ካብቲ ቀዳማይን ካልኣይን ክፋል ዝገበርናዮ ሓድሽ ማይ ዘይጠዓመ ሕጂ እውን፣ ኣብኡ ክንኣቱ ኢና። ቅድሚኡ ግን ሕጂ እውን ሓንቲ ክውስኸካ፣ ካብ ኣብ ሃገራዊ መኸተ ካብ ትጽንበር ዳርጋ መበል 30 ዓመትካ መሊእካ ኣለኻ። ትኽክል። እስከ ኣብኡ ኣቲኻ እውን ቁሩብ ተኸታተልትና ወስ በሎ። ኣነስ ኣብ ካብቲ ስሙር መሳርዕ ከይተፈለኻ ክሳብ ሕጂ ኣለኻ። እቲ ስሙር መኸተ ኣብኡ እንዳኣተኻ። ኣነስ ኣብ 94 እየ ንሃገር ኣለኹ ኢለያ። 1994 ማለት ቀዳማይ ዙርያ ማለት እዩ። ጻውዒት ሃገር ንምኽባር፣ ሕድሪ ሰማእታት ንምትግባር፣ ብቁጠባ ንቑሕ ጉያ፣ መንእሰይ ነቐለ ንሳዋ፣ ሳዋ ሳዋ። ገለ ተዘክሮ ናይ ሳዋ ኣለኒ። ሳዋ ገና ከይተሰርሐት፣ ኣብዚ በጺሓቶ ዘላ ምዕባለ ከይበጽሐት እየ ዝፈልጣ። ኣባላት ቀዳማይ ዙርያ ኮይንና ንሳዋ ኣሃዱ ኢልና ክንፍልማ ከለና ይዝከረኒ። ብዘይካ እተን ዝቑጸራ ውሑዳት ናይ ኣባላት ኣጓዱን ቴንዳን ዝኾነ ይኹን ህንጻ ኣይጸንሓናን። ምሸት ዝኣተና ንግሆ መደቀሲና ንምስራሕ ጊንድዕን ዓጌፋን ኢና ወፊርና። ዝተዋህበና ቴንዳ እንዳገተርና፣ ጎኒ ጎኑ ድማ መጽለሊና ራኩባ ብዓጌፋ ሰሪሕና። ኣብ ሳዋ ፈጺመ ዘይርስዖ ተዘክሮታት እዩ ዘለኒ። ምኽንያቱ ሳዋ ሃገራውነት ምሂራትና፣ ሳዋ ናይ ስራሕ መንፈስ ኣሕዲራትልና፣ ሳዋ ፍቕሪ ኣስሪጻትልና። ብሓባር ምስራሕ፣ ብሓባር ምምጋብ፣ ብሓባር ምድቃስ ካብ ሳዋ ኢና ተማሂርናዮ። ይዝከረኒ ሓደ ንግሆ ፊስካ ተሃሪማ፣ ኩልኹም ዘለኩም ንብረት ሒዝኩም ኣብ ደገ ተሰርዑ ተባሂልና። ንሕና ኸኣ ቦታ ምቕያር ዘሎ መሲሉና ቦርሳታትና ጠርኒፍና ተሰሪዕና። ኩሉ ዝብላዕ ዘበለ ኣብ ቦርሳና ዘሎ ከነረክብ ተኣዚዝና። ኣዋዘ ዘለና ኣዋዘ፣ ጥሕኒ ዘለና ጥሕኒ፣ ሽኮር፣ ሜልሜላታ፣ ብሽኮትን ካልእ ዘለና ኣረኪብና። ኣብ ሓደ ተሓዊሱ ኩልና ሃብታምና ድኻና፣ ኣስላምና ክርስትያንና ከይተፈላለና ብሓደ ከም ንጥቀመሉ ድማ ተገይሩ። ኣብ ሳዋ ውልቃውነት ሓዲግና ብሓባር ከም ዝንበር ተማሂርና። ሳዋ ካብ መሰረታ ቦታ ታሪኽን ጅግንነትን ምንባራ ፈሊጥና። ሳዋ ፍልይቲ መምህር እያ ንዓና። ሳዋ ሕጂ እታ ዝዓበየት ቤት ትምህርቲ ናይ ኤርትራ ማእከል መንእሰያት ኮይና፣ ብሳይንስን ቴክኖሎጂን ማዕቢላ፣ ህንጻታታ በሪኹ፣ ብመብራህቲ ወቂባ ዓባይ ከተማ ኮይና ክሪኣ ከለኹ ውሽጠይ ብሓጎስ እዩ ዝሰራሰር። ሳዋ ንኽትህሉ ዝሓሰቡ እንታይ ዝበለ ርእስን ኣተሓሳስባን እዮም ተዓዲሎም። ኣብ ሽዑ ኮይኖም ንሎሚ ዘማዕደዉ ጀጋኑ። በሉ፣ ዝኽርታት ሳዋ ቆጺርካ ኣይውዳእን እዩ። ሕጂ ግን መዘከርታ ንመተዓልምተይ፣ መዳቕስተይን ደቂ ቴንዳይን፣ ከምኡ እውን ኣብ ኩሉ ዙራት ኣብ ሳዋ ከይድኩም ዝተዓለምኩምን ትዕለሙ ዘለኹምን መዘከርታ ክትኮነኩም፣ እዛ ሓጻር ናይ ሳዋ ዜማ ኣስተማቕርዋ። ጻውዒት ሃገር ንምኽባር፣ ሕድሪ ሰማእታት ንምትግባር፣ ብቁጠባ ንቑሕውያ፣ መንእሰይ ነቐለ ንሳዋ፣ ሳዋ ሳዋ። ሳዋ ኣደ ፍቕሪ። ክሳብ ሕጂ ድማ ኣብቲ ስሙር መሳርዕ ሓይልታት ምክልኻል ኣለኻ። እወ፣ ብትኽክል። ካብቲ ግዜ እቲ ክሳዕ እዚ ሰዓት እዚ ኸኣ ኣብ መስመረይ ኣለኹ ማለት እዩ። ኣብ መትከለይ ኣለኹ ማለት እዩ። ስለዚ ብጣዕሚ ኣነሲ ኣብኡ ምህላወይ ከኣ ሕጉስ ምዃነይ በዚ ኣጋጣሚ ክገልጽ እፈቱ። ጽቡቕ ኤፍሬም። እሞ ሕጂ ናብቲ ተዳልዩ ዘሎ ሕቶታተይ ኣብቲ ስነ ጥበባዊ መዳይ ዘተኮረ ክንኣቱ ኢና። ብዙሕ ግጥምታት ኢኻ ኣበርኪትካ ዘለኻ። ናብ ሃገራዊ መንፈስ ጅግንነት ዝገልጹ እዮም። ሓደ ብሓደ ንምጥቃስ እንተኾይኑ ብዙሕ ክበዝሓና እዩ፣ ግን ገለ ካብቲ ግጥምታትካ ኣዳልየ ዘለኹ መንፈስ ጅግንነት ዝብል ኣለካ። ኣብ ጅግንነት ኤርትራዊት ጓል ኣንስተይቲ ዘተኮረ ግጥሚ እዩ። ኤርትራዊ መንእሰይ እውን ኣለካ። መንእሰይ ብስደት ከይድህለል እትገልጽ እያ። ዋና ታሪኽ ንስኻ ኢኻ ዝብል መዛዘሚ መልእኽቲ እውን ዘለዋ ብዙሕ እዩ። ኣድጊ ንሓመዱ እውን ደሓን ቤናይ ንጀምር እስከ ብኣኻ ክሳብ ክገብሮ ካብቲ ኩሉ ግጥምታትካ። ኣነ እኮ ምናልባት ብዙሕ ካብዚ ጽሑፋት ዝበልካዮ፣ ካብዚ ግጥምታት ዝገጠምክዎ ብዙሕ እንድዩ። እስከ ሎሚ ግን እስከ በዛ ኣድጊ ንሓመዱ ክጅምር። ኣድጊ ንሓመዱ ክሪኣ ከለኹ ካብ ሰምዓ ነይረሲ፣ ንመዘኻኸሪ ኢለ እውን ቁሩብ ወሲደላ ኣለኹ። ኤፍሬም መኮንን ገለ ንምጥቃስ እንታይ ኢልካ ኣለኻ ኣብኡ? ኣዝዩ ካብተን ዝገርማኒ ነጥብታት እየ ቆብ ኣቢለ ጆዳውን ገይረየን ዘለኹ። ገለ ካብአን ንምጥቃስ፣ ኣድጊ ንሓመዱ ኢልካ፣ ጅግና ይዋደቕ ንዓዱ፣ ኣድጊ ግን የንገርግር ክም ልማዱ ኣብ ሓመዱ ዝብል ረዚን መልእኽታዊ ዋሕዚ ዘለዋ ግጥሚ ኮይና ረኺበያ እሞ፣ ኣብ ምንታይ ሰረት ጌርካ ኢኻ ክትገጥማ ክኢልካ ነዚኣ? ኣድጊ ንሓመዱ እንድያ ትብል። ኣድጊ ንሓመዱ፣ እቶም ኣድጊ ንሓመዱ ዝበልኮም ምስ ኣድጊ እውን ዝወዳደሩ ይኮኑን። ምኽንያቱ ኣድጊ ክብሪ ኣለዎ ኣብ ቅድሚኦም ማለት እዩ። ኣድጊስ ኣብ ታሪኽ ህዝቢ ኤርትራሲ ካብቶም ኣጽዋር ተሰኪሙ ኣብ ጎቦታት ሳሕልን ኣብ ካልእ ክሳዕ እዚ እዋን እዚ ዝሰርሕን ዝሰርሐን እዩ። ግን ምናልባት ዶ ኾን ኢልና ኢና ማለት እዩ። ኣድግስ ተሓጺቡስ ናብ ጭቅኡ ስለ ዝበሃል ከምቲ ምስላ ኣቦታትና ተሓጺቦም ኣብ ሓመዶም ዝብል። እዞም ኣድጊ ንሓመዱ ኢለ ሰይመዮም ዘለኹ ድማ እዞም ከዳዓት ማለት እዮም። ከመይ ዝኣመሰሉ ንኣብነት? ከዳዓት ክብል ከለኹ ሕጂ ከዳዕ ሓደ ሃገራዊ እንዲኻ ከዳዕ ትብሎ እንድሕር ደኣ ንሃገሩ ከዲዑ። እዚኦም ግን ሃገራውያን ዘይኮኑሲ ብቕልውላው መንነት ዝሳቐዩ ግዳማውያን እየ ዝብሎም። ሕጂ ንዓታቶም እየ ኣድጊ ንሓመዱ ኢለዮም ዘለኹ። ምኽንያቱ ኣብቲ ጠንቀላዕላዕ ክብሉ ከለዉ፣ ኣብቲ ላዕልን ታሕትን ክብሉ ከለዉ ክትሪኦም ከለኻ ከም ኣድግሲ ገለ ሃገራውያን ኮይኖም እዮም ዝስምዑኻ። ሃገራውያን ግን ኣይኮኑን። ምኽንያቱ ከም ከብዲ ኢድና ንፈልጦም እዮም እዞም ሰባት እዚኣቶም። እዋ። ብዙሓት ምሳና ኣብዚ ኤርትራ ዝነበሩ እዮም። ገሊኦም ብላሽ፣ ገሊኦም ዓጢነ፣ ገሊኦም ፍረ ጸላም። እዚኣቶም ከኣ እንታይ እዮም ድሕር ደኣ ኢልካ፣ ገሊኦም ብመሰረቶም ቅልውላው መንነት ዘለዎም እዮም። ገሊኦም ከኣ ገለ ተጋሩ ተመርዕዮም፣ ገለ ናይቲ ከባቢ ክስተያት ኮይኖም፣ ኣድጊ ንሓመቶም ዒሉ ነንስቶም ዝኾኑ እዮም። እዋ። ስለዚ ነዚኦም እየ ኣድጊ ንሓመዱ ኢለዮም ዘለኹ። እዚኦም ከኣ ኤርትራውያን መሲሎም እዮም ዝዕልሉ። ኤርትራዊ ኣብ መትከሉን ኣብ ቦትኡ እዩ ዘሎ። ኤርትራዊ ኣብ ክሕደትን ኣብ ጥልመትን የለን። ኣነ ከም ኤፍሬም፣ ኣነ ዋርሳይ እየ። እቲ ተጋዳላይ ናይ ሳሕል ዘውረሰኒ ሒዘ ጉዕዞ እየ ዝኸይድ ዘለኹ። እዞም ሰባት እዚኣቶም ድማ ልክዕ ኣብ ኤርትራ ዓብዮም፣ ኣብ ኤርትራ ተማሂሮም፣ በለስ ዓርበ ረቡዕ፣ በለስ ድርፎ ተቐሪፍዎም ዓብዮም፣ ቀሪፎም ሸቂጦም ዓብዮም፣ ኣብ ገለ ከተማታት ናይ ኤርትራ ድማ ብዙሕ ቦታታት ተዋሂብዎም፣ ገዛውቲ ተዋሂብዎም ይነብሩ ነይሮም። ኣብ ኤርትራ ስለ ዝነበሩ፣ ኤርትራውያን ኮይኖም ከኣ ክምድሩ ንሰምዖም ኣለና። ዋእ፣ ኣብ ኤርትራ ስለ ዝነበሩ ኤርትራውያን ኣይኮኑን። ኣብ ኤርትራ ስለ ትነብር፣ ኣብ ኤርትራ ስለ ዝተቐመጥካ ኤርትራዊ መንነት ኣይኮንካን። ጋሻን ጽግዕተኛን ኢኻ፣ ከም ኩሉ ስደተኛ ማለት እዩ። እዞም ስደተኛታት ንብሎም ዘለና ኸኣ ኣብቲ ደገ ምስ ከዱ ብላህጃና፣ ኣዘራርባና፣ ኣካይዳና፣ ኣከዳድናና ኩሉ ተማሂሮም ስለ ዝዓበዩ ንዓና እዮም ዝመስሉ። እቲ ዘይፈልጥ ከኣ ይኣምኖም፣ ደድሕሪኦም ድማ ይጎይ። ኤርትራዊ ግን ኣብ ከምዚ ናቶም ሓሸውየ ኣይኣቱን እዩ። ስለዚ እቶም ኣድጊ ንሓመዱ ዝብሎም ዘለኹ ኣተዓባብይኦም ከም ኣድጊ ተወቒዖም እዮም ዓብዮም። ናብ ሃገርና ኸኣ ተሰዲዶም መጺኦም። ኣብዚ ኸኣ ኣሳሊናዮም። ኣብ ፋብሪካታት ሰርሑ ነይሮም፣ ኣብ ሊስትሮ ሰርሑ ነይሮም፣ ኣብ ተፈላለየ ናይ ውልቂ ስራሕ እንዳ ሻህታት ሰርሑ ነይሮም፣ ናይ ጉልበት ሰርሑ ነይሮም። ብኣ ገይሮም ኣጽቂጦም ዓዶም ኮፍ ከይብሉ ኸኣ ኤርትራውያን ኢና ንሕና እናበሉ ነቲ መስኪን ህዝቢ ኤርትራ ኣብ ኣስመራ፣ ኣብ ከረን፣ ኣብ ባጽዕ፣ ኣብ ደቀምሓረ፣ ኣብ ሰንዓፈ ዝፈልጦም ሰብ ከኣ ምስኦም ስለ ዝዓበዩ መንነቶም ከይፈለጠ ኤርትራዊ መሲልዎ ዝስዕቦም ይህሉ ኸውን። እዞም ሰባት እዚኣቶም ግን ከም ከብዲ ኢድና ንፈልጦም ኢና። ገለ ተንተንቲ ኣለዉ፣ ኣነ ሕጂ ዋላ ኣስማቶም እውን ክጠቅስ እኽእል እየ። ንኣብነት ነጥቢ ዝሓዝካዮ ኣሎ ገለ ገለ? እወ፣ ብትኽክል። ከም በዓል ምሳይ ኣብ ገዛውተይ፣ ኣብቲ ተወሊደሉ ዝዓበኹ፣ ዝዓበዩ ኣለዉ። ከም በዓል ካልድ ዝበሃሉ ንኣብነት ተንተንቲ ኮይኖም ኣዛረቡ ገለ ከለዉ ክሪኦም ከለኹ ገርመኒ። እዚ ወዲ እዚ ብትኽክል ወዲ ሸረ እዩ። ካብ ገዛ ናተይ ክሳዕ ገዝኡ ናይ 100 ሜትሮ ኣይከውንን እዩ። እዚ ናይ ደገ ናይ ተቋመርቲ ሚድያታት ዝዛረብ ድዩ ዝበልከ? እወ፣ ኣብኡ ኮይኑ ምስቶም ተቋመርቲ ዘዕገርግር። እዚ ሰብ እዚ ልክዕ ንምዃን እንተኾይኑ ካልድ ዓብዱ እዩ ዝበሃል። ያ፣ ካልድ ዓብዱ እዩ ዝበሃል። እዚ ሰብ እዚ ምሳይ ኣብ ገዛውቲ ኣብ ሓደ ከባቢ ዝዓበየ እዩ። ኣብ ኣኽርያ ገዛይን ገዝኡንሲ ናይ 100፣ 200 ሜትሮ ዘይከውን። ኩሉ ገዛውቲ ዝፈልጦ እዩ። ሙሉእ ኣስመራ ዝፈልጦ እዩ። ኩሉ እቲ ቤተሰቡ ገሊኡ ንሸረ ከይዱ፣ ገሊኡ ዓድዋ ከይዱ፣ ገሊኡ ኸኣ ምስኡ ኣሎ። ገዝኡ እውን ዳርጋ ብውክልና እዩ ዝነብር እምበር ኣብዚ እውን ዳርጋ ቤተሰብ የብሉ። ኣብኡ ከይዱ ሕጂ ኣነ ኤርትራዊ እየ ኢሉ ክዛረብ እንከሎስ፣ እቲ ምስኡ ዝዓበየ፣ እቲ ወዲ ገዛውቱ፣ እቲ ወዲ መማህርቱ፣ እቲ ገለ ኸ ይቕበሎ ዶ? ምናልባት ርሕቕ ዝበሉ ክቕበልዎ ይኽእሉ ይኾኑ። ደይፈልጥዎ ክቕበልዎ ይኽእሉ ይኾኑ። እዚ ግን ውጹእ ወዲ ሸረ እዩ። እዚ ከምዚ ኢሎም ክነሶም ንሳቶም ዓዶም ከይፈለጡ ግን ነቲ ጅግና ዝኾነ ኤርትራዊ ወዲ ጎንደር ባ፣ ወዲ ትግራይ ባ፣ ወዲ ገለ እናበሉ ኸዓ ባዕሉ ንሱ ባዕሉ ንሳቶም ክዛረቡ ትሰምዕ። ስለዚ እዞም ኣድጊ ንሓመዶም ዝበልክዎም በዓል እዚኣቶም እዮም። ጅግና ይዋደቕ ንዓዱ፣ ጅግና ይቃለስ ንዓዱ፣ ጅግና ይሓልፍ ንዓዱ። ኣድጊ ግን የንገርግር ኣብ ሓመዱ ከም ልማዱ። ምኽንያቱ ልማዱስ እዩ። ኣድጊ ሕጽብ ወዓሎ፣ ሕጽብ ሕደሮ፣ መጺኡ ዘንገርግር። እታ ልማዱ ይገድፍን። ኣይገድፍን እዩ። እሶም ከኣ ኣብልዕ ወዓሎም፣ ኣስትይ ወዓሎም፣ ኣጽግብ ወዓሎም፣ ልማዶም ጥልመት ኣይሓድጉን እዮም። ስለዚ እታ ጥውይዋይ መንገዱ ስለ ዘይገድፍ፣ ተጠዋዊ ድዩ፣ ኣቋሪጹ ድዩ፣ ገለ ገይሩ ድዩ፣ ኤርትራዊ ክመስል ይደሊ ኸውን። እዞም ኩሎም ኣብቲ ማስ ሚድያ ጀጋኑ ዝመስሉ፣ እቶም ኩሎም ኣብቲ ሚድያ ኤርትራውያን ዝመስሉ፣ ብትኽክል ናይ ኤርትራ ኣይኮኑን፣ ኤርትራውያን ከኣ ኣይኮኑን። ሓደ ብሓደ ክንጠቕሶም ንኽእል ኢና። ኩላቶም ኣስማቶም ከማን ክጠቕሶም ኣነ ብዙሕ እየ ዝጸልኦም። ካብ ኣስማቶም ክጠቅስሲ በቲ ንስሞም ዝቐርብ፣ በዓል ብላሽ ክብሎም እኽእል እየ። ጆን ብላሽ። ጆን ብላሽ ዋላ ክብሎ እኽእል እየ። እዚ ሰብ እዚ መጋድልትሲ ምሳይ ኣብ ሓደ ኣሃዱ እዩ ነይሩ። ጆን ብላሽ። ኣብ ሓደ ኣሃዱ ምሳይ እዩ ነይሩ። ሰብ እዚ ናይ 90 ተጋዳላይ ኮይኑ ካብ ባጽዕ ዝወጸ እዩ። ካብ ባጽዕ ናይ 90 ተጋዳላይ ኮይኑ ወጺኡ። ኣብ ባጽዕ እውን ኣቡኡ ዝፍለጥ ኣይኮነን። መርከበኛታት ወሪዶም ዝወለድዎ እዮም። ኣባና ናይ 90 ኮይኑ ንሜዳ ምስ ከደ፣ ነዊሕ ከይጸንሐ ኸኣ ናጽነት ኣርኪቡ። ናጽነት ምስ ኮነ ኸኣ ልክዕ ከም ናይ 90 ተጣይሱ። ኣብ 98 ከቲቱ ኸኣ ምሳና ምሳይ ኣብ ሓደ ኣሃዱ ተመዲቡ። ኣብኡ ምስ ከደስ፣ ኣነ መራሕ ብርጌድ ነይረ፣ ኣነ መራሕ ቦጦሎኒ ነይረ፣ ኣነ መራሕ ሓይሊ ነይረ ብል። ሓደ ብክልተ ኢለ ዶ ነቶም መራሕቱ ከዘኻኽሮ? መራሕ ብርጌዱ ጅግና ግርማይ ቀሺ ይበሃል ነይሩ። ጆን ብላሽ። እወ፣ መራሕ ቦጦሎንኡ ጅግና ጋምባለ ይበሃል ነይሩ። መራሕ ሓይሉ ጅግና ወዲ ዓንደ ይበሃል ነይሩ። መራሕ ጋንቱ ዓብደላ ይበሃል ነይሩ። ክሳዕ ኣብዚ መራሕ ጉጅለ ከማን ኣይበጽሐን እዚ ሰብ እዚ። ሓሚመ ጸሚመ እናበለስ ሱፍ ተኸዲኑስ ፍቐዱ ኮለል ዝብል ነበረ እዩ። ርእሰይ እባ ጎነይ እባ እናበለ። ኣብኡ ምስ ከደ ግን ጅግና ነይሩ። ኣነስ ኣዋጊኤን ተዋጊኤን እየ፣ ኣነስ ጎየን ተጓይየን እየ ክብል ከሎ ክሰምዖ ከለኹስ ርእይ ተበልኩዎስ እቲ ብላሽ። ኣብ ባጽዕ እኳ ህይወት ኣይነበሮን። ካብ 90 ክሳዕ 98 ዝነበረ ግዜ ምስ ተጣየሰ እኮ፣ ፓስታ ስፓጌቲ ዝወደቐ ፈቐዶ ቤት መግቢ ዝምገብ ነበረ እዩ። ኣብቲ ኣሃዱ ናትና ዝነበርዎ ኸዓ፣ ፐርሰናላት ናትና ዝምስክርዎ ኸዓ፣ ክሳብ 10 ዝኾኑ ዓዲ እዩ ኣፅዒፉ። ሎሚ ኣብ ከምዚ ዓደይ ይብል፣ ኣብታ ትመፅእ ሓዳሽ ኦርኒክ ኣብ ከምዚ ዓደይ ይብል፣ ኣብቲ ኣብ ከምዚ ዓደይ ይብል። ካብ መርከብ ወሪዶም ዝወረድዎ እምበር ዓዲ እውን ዝፈልጥ ኣይኮነን። ስለዚ እዚኣቶም እዮም እቶም ኤርትራውያን ኮይኖም በዓል ዓጢነ። ከዓ ነንሶም ክሕጉስ ኢሎም ዝጋደሉ፣ ነንሶም ክሕጉስ ኢሎም ዝጎዩ። ስለዚ ሲ እዚኦም ሓፂር እንታይ ኢለዮም ኣለኹ መሲልካ? ኣእዱግ ነንሶም ዕሉታት ንሓማቶም። ምናልባት ሓንቲ ምስላ ኣላቶም፣ ኩሉ ግዜ ዘይትበሊ ምስላ። እሳ ኸዓ እንታይ እያ ትብል? ቆሪፆም እውን ገለ ክገብሩ ይኽእሉ እዮም። ካብ ትግራይ ዘይውለድስ ኣይጭዋን እዮም ዝብሉ። ኣነ ኸዓ እንታይ ኢለዮም ኣለኹ? ካብ ትግራይ ዘይውለድ ኣይጭዋን ክብላ ተዓሲበን ወኻርያን ኣንጭዋን። ኣንጭዋ እንዳ ድሙ ወኻርያ እንዳ ኣንበሳ ዋዛ ገይረንኦ ኣትየን ክቋደሳ። እሞ እንዳ ኣንበሳ ኸ ንኣቱ ደኣ ዋጋን ዕዳጋን ኩላ ንፈልጣ ኢና ህበያን ዋዕጋን። መን እያ እታ መንደዓት ፉጭኣን ፈጸጋን ካብ ባሕሪ ዘይውለድ ኢልና ኢና ኣይዜጋን ኢለዮም ኣለኹ ነዚኣቶም። ስለዚ ካብ ባሕሪ ዘይውለድ፣ ካብ ማእከል ኤርትራ ዘይውለድ ኣይዜጋን እዩ። ምናልባት ኣብ ኤርትራ ተወሊደ፣ ኣብ ኣስመራ ዓብየ እንድሕር ደኣ ዝብል ኮይኑ ክዓቢ ክእል እዩ። ክንደይ ኤርትራውያን እኮ ኣብ ኣዲስ ኣበባ ተወሊዶም እዮም። ክንደይ ኤርትራውያን እኮ ኣብ ትግራይ ተወሊዶም እዮም። ክንደይ ኤርትራውያን እኮ ኣብ ፈቐዶ ኤውሮጳን ኣብ ካልእ ሃገራትን ተወሊዶም እዮም። ግን ኤርትራውያን እዩ። ምናልባት ድሙስ ንነብሪ መስል እየ እሞ ነብሪ እየ እንተበለ ዕሮርባይ ሕብሪ ወኒኑ መን ነብሪ ኢኻ ክብሎ? ግን ሕጊ ተፈጥሮ ኣይከይድን። ኣይከይድን እዩ። ምኽንያቱ ኣብ ትሕቲ ጣውላ ኮይኑ ኛው ምባል ኣይገድፍን እዩ። ስለዚ ንስኻ ኸዓ ብስ ድሙ ሎቕማፅ ኢልካ ጥራሕ ኢኻ ትሰዶም። እዚኦም ከዓ ብስ ድማሙ ለቋምፅ ጥራሕ ኢለዮም ኣለኹ። ስለዚ ኛው ምባል ኣይገድፉን እዮም። ብዙሓት ደረውህ ከዓ ንዘጋሩ ዝመስላ ኣለዋ። ሕብሪ ዛግራ ስለ ዝሓዛ ዘጋሩ ኣይኮናን። ኣዝዩ ዝገርም እዩ ኤፍሬም መኮነን። ዝኸበርኩም ተኸታተልትና፣ እሞ ነዛ ክነዕልላ ዝጸናሕና ስነ ጥበባዊ ስራሓቱ ዝኾነት ናይ ኤፍሬም መኮነን፣ ናባኹም ከነብላ፣ ብጽሙቕ ዝበለ እሞ ክንምለሰኩም ኢና ተኸታተልቲ AMN። ኣብ ፍልሰት እቲ ንነዊሕ ተጓዒዝካ ዝመጻኻዮ መሪርን በዳህን ጉዕዞ ተገንዚብካ፣ ንነብስኻ ብፍልጠትን ብጥበብን ክተዕቢ ምኽኣል ሳይንስ እዩ። ብኽድዓትን ብክሕደትን ተላዕጢጥካ ሕሉፍካ ምርሳዕ ግን፣ ከይሞትካ ብህይወት ከለኻ መቓብርካ ምፍሓር እዩ። ጅግና ይዋደቕ ንዓዱ፣ ኣድጊ ግን የንገርግር ከም ልማዱ ኣብ ሓመዱ። ኣድጊ ንሓመዱ። ንሕና ኢና በሃልቲ ናይ ሃሱሳት ሕርያ፣ ርዝነቶም ክንቲት ዑፍ፣ ጽሉላት ናይ ጽርግያ። ብነውርን ክድዓትን ውሽጦም ዝቐምሰሉ፣ ዋና ኣልቦ ኣድጊ ፈቐዶ ዝሃሉ፣ ጥልመት ተመሲሖም ክሕደት ዝድረሩ፣ ናይ ሕልሚ ባራዩ ብነውሪ ዝነብሩ። ገበጣ በሃማት ናይ ስልጣን ቅድድም፣ ተመናጠል ሽላ ደርሆ ምስ ጽግድም፣ ወኻርያ ምስ ዝብኢ ዝሳነ ንኸብዱ፣ ዝበስበሰ ሬሳ ገንቢ ዝልማዱ፣ ካብ ዝፍጠር ሰነፍ መጉሃዪ ዘመዱ፣ ወዲ ሓሙኽሽቲ ኣድጊ ንሓመዱ። ንዓመታ ዝጽለል ሎሚ እምኒ ድርቢ፣ ዋንኡ ይነክስ ፍቱሕ ዕቡድ ከልቢ። ድኹም ባልጋ ዕፈል ናይ እቶን ምልሻ፣ ሰራውር ስንፍና ሓይሊ ናይ ቃንጥሻ፣ ሰነፍ ተስፋ ቆረጽ ተሰካሚ ኮረት፣ ናይ ጽሉላት መድፍዕ መርፍእ ኣልቦ ብረት፣ ክዘርግ ዝጎዪ ናይ ፍቕሪ ሕመረት፣ በየን ክፍንቅሎ ናይ መትከል መሰረት። ጅግና ኣሎ ኣብ መትከል ኪዳን ናይ ወለዱ፣ ናይ ጽልሚ ኣደጎ ዘይበትኽ ገመዱ፣ ፈጺሙ ዘይሕንግድ ከምቶም ዝሓንገዱ፣ ብንዋይ ዘይጥበር ከምቶም ዝኸሓዱ፣ ወትሩ ስሙር መስርዕ ዘይቆርጽ መንገዱ፣ ተባዕታይ ኣንበሳ ዝሓድር መንጒዱ፣ ብነድሪ ዝጥሕሮ ዘላግጽ ብዓዱ፣ ነቲ መድሓርሓሪ ዘይሓድግ ልማዱ፣ መልመጺ ሸሓኒ ኣድጊ ንሓመዱ። ነዚ ቁጽርና ሪኦም ብዋሕዶ፣ ሓዊ ቀስቂሶ ነገር ይኣጉዶ፣ ወዮ ፍቕርና ኣበይ ዓዶ፣ ሃገር ምስ በለ ጓል ምስ ወዶ፣ እቶም ተዃሉ ሽዑ ስምብዶ፣ ጽላለ ወርሶም ቶሎ ይዓብዱ። ተመሊስናኩም ኣለና ተኸታተልቲ ኤርትርያን ሜድያ ኔትወርክ። ምስ ስነ ጥበበኛ ኤፍሬም መኮንን ናይ ነካይዶ ዘለና፣ ምስቲ ኣብ ቀረባ ግዜ ዘዳለዎ ሃገራዊ ስርሓት ግጥምታት እውን ብምትኳር ኢና ናባኻትኩም ነብሎ ዘለና። ናብ ኤፍሬም ክምለስ ተኸታተልትና። ኤፍሬም፣ ምስዛ ቀዲምካ ዘዕለልካና ታሪኽ ግጥምሲ፣ ምስቲ ክትብሎ እውን ዝጸናሕካ እንታይ ኣዘኪርካኒ? እዞም ሰባት እዚኦም ኤርትራ ብመንፈስን ብኣካልን ዘይትምልከቶም እናሃለወት እንታይ እዩ ጫቑጫቑ ዘብሎም ዘሎ? ዘይስተሩ፣ ዘይሕብኡ፣ እቲ ዋና ታሪኽ፣ ዋና ሃገር ዝኾነ ኤርትራዊ እኳ ብኹርዓት ተነፊሑ ስቕ ኢሉ ዘሎ? እንታይ ዋጭዋጭ ኣብሎም ኣሎ? ኣብተን ናይ ተቋመርቲ ሜድያታት ኮይኖም ክንድዚ ሃተፍተፍ ዘብልሲ፣ ኣብ ዘይምልከተካ ሃገር፣ ኣብ ዘይምልከተካ ህዝቢ ከተደናግር ምፍታን፣ ወይ ዳ ህዝቢ ኤርትራ ነቒሕሎም እዩ፣ እቲ 2% እንተተደናገረ እምበር፣ ኣብ ውሽጢ ሃገር ሃሎ ብደገ። ግንሲ ስለምንታይ ኣብ ዘይትምልከቶም ኤርትራን ኣብ ዘይምልከቶም ህዝቢ ኤርትራን ክንድዚ ይህውትቱ? ብሕጽር ዝበለ መልስኻ። እዚኦም እኳ ኩሉ ግዜ ኣብ ግዜ መሳቕል ድዮም? ኣብ ግዜ መሳቕል ጥራሕ እዮም ኣብ ውሕጅ ኮይኖም እዚ እንታይ ኢኻ ትብሎ ዝደርፉ። ኣሸንዳ። ባሕሪ ይብሎምን። ስለዚ ነታ ባሕሪ ደልዮም ጥራሕ እየ ዝብል ኣነ። እታ ባሕሪ ኸኣ ብቐሊል ትርከብ ኣይኮነትን። ምኽንያቱ ባሕሪስ ቀሊል ህይወት ዝተኸፍላ ባሕሪ ኣይኮነትን። እታ ባሕሪ እሞ ዋና ኣለዋ እኮ። እሞ ሰብ ካብ ዋንነት ደልዮም በየን እሞ ክረኽቧ? ኣነ ደብታ ገዛና ኤፍሬም ከይደ ሕጂ እታ ውሻጠኻ ትምልከተኒ እያ እንተ ኢለካስ ወይ ጉስጢ ኢኻ ከተጥመኒ ማለት እኮ። እሳ እንድያ እሞ እታ ጉስጢ ኸኣ ጥዒሞማ እዮም እኮ። እታ ጉስጢ ናይ ህዝቢ ኤርትራ ጥዒሞማ እዮም። ስለዚ እዚ ጥራሕ እዩ እቲ ሕማሞም። እቲ ምፍጋድ ከሞ ደኣ? ክፈግዱ ኣይክእሉን እዮም። ምኽንያቱ ሕማም ኣይሓድግን እዩ። ሕማም ተመሓላላፋይ እዩ። መንሽሮ እኮ ኣይትሓድግን እያ። ኣብዚ ትጅምር ትቑረጽ፣ ኣብዚ ትጅምር ትቑረጽ። እሶም ከዓ እቲ ሕማም ትም ኢሎም ክሳዕ ተቖሪጾም ናይ መወዳእታ ዝጠፍኡ ክቕጽሉ እዮም። መወዳእታ ግን ወላ ሓንቲ ይብሎምን ኣብ ኤርትራ ክጠፍኡ ምዃኖም ጥራሕ ኢና ንፈልጥ። ባሕሪ እውን ሕማም ባሕሪ እዩ ዝኹሉ ዘግብሮም ዘሎ ኢልካ እሞ ንባሕሪ ትምልከት እውን ሓንቲ ግጥሚ ጌርካ ነርካ መስለኒ። ዝክር ትኽእል ዶ ቁሩብ ወይ ሓንቲ መስመር ሕጥቦ ጽሑፍ ዋላ ካብኣ? እወ፣ ባሕሪ ኤርትራ እንድያ። ብዓቢኡ እስከ ገለ ካብታ ቪድዮ ከነርእዮ። ተኸታተልትና እሞ ብቐጥታ ካብታ ቪድዮ ዘላ ኤፍሬም መኮንን ዘዳለዋ ዋናታትካ ንሕና ኢና ባሕሪ ትብል እስከ ተኸታቲልና ክንምለስ ክቡራትና። ንሓምብስ ባሕርና እዩ ባሕሪ ኤርትራ፣ ፍቕሪ ዝሃበዩ ዝቕበሎ ፍቕራ ባሕሪ። ኣብዚ ጥዑም ንፋስ ማዕበል ቀይሕ ባሕሪ፣ ጽኑዕ ኪዳን ድእሰር ንሓምብስ ብፍቕሪ። ጀጋኑ ፈቃራት ብባሕሪዮም ሓሊፎም፣ ፍቕሪ ቀመም ፍቕሪ ኣብ ባሕሪ ገዲፎም። ንዑናይ ንሓምብስ ንከተል ኣሰሮም፣ ኣባና ነስርጾ ሃገራዊ ፍቕሮም። ኣኽሊል ናይ ጀጋኑ ጻዕዳ ካባ ፍቕሪ ለቢስና ንሓምብስ ኣብዚ ፈቃር ባሕሪ። ከይተፈላለና ብዓሌት ሃይማኖት ኣብ ባሕሪ ነሕልፎ ናይ ፍቕሪ ሕጹነት። ምልክት ፍቕሪ ባሕርና፣ ምልክት ሓድነት፣ ህያብ ጀጋኑና፣ ፍረ መስዋእትነት። ዋናታት ኢና ንሕና ወነንቲ ባሕርና፣ ኣጽኒዕና ንሓሉ ሕድሪ ሰማእታትና። ሚስጥር ኣሎ ኣብዚ ባሕሪ፣ ሚስጥረ ሰማእታት። ሚስጥር ኣሎ ኣብዚ ባሕሪ፣ ሚስጥረ ፍቑራት። ሚስጥር ኣሎ ኣብዚ ባሕሪ፣ ሃገራዊ ሚስጥር፣ ውሽጥኻ ኣስቢሑ ብባህታ ዘህጥር። ሚስጥር ኣሎ ኣብዚ ባሕሪ፣ ንሓምብስ ብህድኣት ሓልውኒ ዝብል ለበዋ ሰማእታት። እዚ እዩ ሚስጥር ባሕሪ። ኣዝዩ ፍሉይ ነገር ኢና ክንከታተል ጽኒሕና፣ ተኸታተልትና ተመሊስናኩም ኣለና። እሞ ናብቲ ካልእ እውን ክንከይድ ኤፍሬም፣ ካልእ እውን እንታይ ሰሪሕካ ኣለኻ ኣብዚ ቀረባ ግዜ ድሕርቲ ክልተን ቀዳማይን ካልኣይን ዝገበርናዮ ቃለ መጠይቕ፣ ካብቲ ዝገበርካዮ ብዙሕ ግጥምታት ኣላልየሞ ዶ ንሻዕብያ ትብል እውን ኣላትካ። ናዕታብ ዘለዎ ግጥሚ ኢኻ እውን ገጢምካ ዘለኻ። ክቡራትና ናባኹም ከነብላ እንዲና፣ ቁሩብ ግን ኣብ ከመይ መዳይ ኮይኑ እዩ ገጢምዋ ከዕለና እዩ እምበር ክንህበኩም ኢና እታ ምልኣት ናይታ ቪድዮ። ኤፋር። እንታይ ዝበሃል ምስላ ኣሎ መሲልካ ኣብዚ ዓድና? ካብ ዓይኒ ዝገለለሲ ካብ ልቢ ገለለ ዝበሃል ኣሎ። ምናልባት ቁሩብ ክውል ምስ በልናዮምሲ ርስዕ ኣቢሎሞ ነይሮም ንሻዕብያ መስለኒ። መን ምዃኑሲ ረሲዖሞ ጸኒሖም ንሻዕብያ። ሻዕብያ ድማ ምስ ተበገሱ ኸኣ ቅልቅል ኢልዎም። ምኽንያቱ ሻዕብያ ማለትሲ እቲ መጀመርያ ጹራ ማእገር ዝሃቦም፣ ካብ በረኻታት ትግራይ ናብ ከተማታት ትግራይ ዘእተዎም፣ ኣብ ኣራት ኪሎ ኣዲስ ኣበባ ኮፍ ኣቢሉ ዘቖሞም ሻዕብያ እዩ። ነዚ ረሲዖሞ። ኣብታ ግጥሚ ኸዓ ምስ ተበገሱ ኸዓ ነዚኣ ገጢመያ ማለት እዩ። ክታኾስ ኢሎም ምስ ተበገሱ ኸዓ ቅልቅል ምስ በሎምሲ ኣለልዮሞ ዶ ንሻዕብያ እሞ ኢለ። ምኽንያቱ ቅልቅል ምስ በሎምሲ ኣላህዩና እምበር ጸፊዑና እምበይ እዮም ኢሎም። ስለዚ እዛ ግጥሚ እዚኣ ካብዚኣ ትብገስ። ኣለልዮሞ ዶ ንሻዕብያ? ሻዕብያሲ ረሲዖሞ ድዮም ናይ ብሓቂ? ሻዕብያስ መምህሮም እዩ መምህር ገድሊ። ሻዕብያስ ዕጥቆም እዩ ዕጥቂ ገድሊ። ሻዕብያስ መግቦም እዩ መግቢ ገድሊ። እዋእ። እሞ ነዚ ረሲዕካ ነቲ ዝመሃረካ ንመምህርካ ተመሊስካ ክምህረካ ኢልካ ሰሌዳ ክትምንጥሎ ከለኻስ ገበን እዩ። ክሳብ ኣራት ኪሎ ዘብጽሓካ። እዚ እዩ። ስለዚ ልክዕ ከምዚኣ እዛ ግጥሚ እዚኣ ኸዓ ነዚኣ ትምልከት። ኣለልዮሞ ዶ ንሻዕብያ? ተኸታተልትና እሞ ብቐጥታ ናብታ ቪድዮ ከነብለኩም። ኣላልዮሞ ዶ ንሻዕብያ ዒውን ብረዚን ናዕታ ገይሩ ክጅምረልና ናብኣ ነብለኩም ኣለና። እንታይ ከም ዝሓስቡ ይፈልጦም ካብ ማዕዶ፣ ተንኮሎም በቲኑ ይዘርጎም ከም ማዶ። ናበይ ከም ዘብሉ ብሓሳብ የንብቦም፣ ገና ከይነቐሉ ኣብ ዓንኬል የኽብቦም ሻዕብያ። ረሲዖሞ ድዮም ንሻዕብያ ነቲ መምህር ገድሊ? ረሲዖሞ ድዮም ንሻዕብያ ነቲ ጎይታ ዓቕሊ? ሕጂ ኸ ቅልቅል ምስ በሎም ኣለልዮሞ ዶ ብታሕዛ ብረቱ? ኣለልዮሞ ዶ ቅኒት ጠያይቱ? ኣለልዮሞ ዶ እቲ ናይ ሳሕል ስልቱ ባዕሉ መሪሕዎም ኢትዮጵያ ክኣቱ? ባዕሉ ዝተኸሎም ዘትሓዞም ሰፈሮም፣ ባዕሉ ዘረከቦም ጽሩራ ማእገሮም፣ ባዕሉ ዝደገፎም ደው ክብሉ በእጋሮም፣ ንትማል ረሲዖም ብግዜ ሰኺሮም፣ ጎይታይ እናበሉ ብኽፍኣት ሃጢሮም፣ ተንከስ እሞ ይበሉ ሕሉፍ ከዘክሮም እዩ ሻዕብያ። ተመሊስናኩም ኣለና ተኸታተልቲ ኤሜን። ኤፍሬም፣ ሕጂ እውን ናባኻ ክምለስ። ብዙሕ ስራሓት ኢኻ በርኪትካ ዘለኻ፣ ሓደ ብሓደ እውን ገሊኡ ክተርፈና እንዲብቲ ዝቕጽል ኢና እውን ክነስዕቦ። ሓንቲ ግን እንታይ ኣላ፣ ድምፂ ስዉእ ትብል ንውሽጠ ውሽጢ ዝውሽጥ ሓይሊ መልእኽቲ ዘለዋ እያ። ገለ ካብኡ እውን ቅንጭብ ኢለ ጽሒፈ ኣለኹ። ድምፂ ስዉእ ካብ መቃብር ሓርበኛ፣ ሓደራ ንመሬተይ፣ ሓደራ ንዶባተይ፣ ሓደራ ንባሕረይ፣ ልኡላውነት ኤርትራ ከይድፈር ብድሕረይ፣ ምእንቲ ሃገር እዩ በዓቲ ኮይኑ ሰፈረይ። ድምፀይ ስምዕዎ ካብዚ መቃብረይ፣ ኣጽኒዕኩም ሕዝዎ ናይ ትማሊ መትከለይ ኢልካ ኣለኻ ኣብዚኣ እውን። እስከ ከመይ መዳይ ኮይንካ ኻ ነዚ ክትገብር ክኢልካ ዘለኻ? ምስ 20 ሰነ ብተኣሳሰር ድዩ ወይሲ ንመንፈስ ሰማእታት እናሰረጽካ ናብ ውሽጥኻ ኢኻ ኣብ ተራ ግዜ ጽሒፍካዮ? ጽቡቕ ኣለኻ ዮናስ። ኩሉ ግዜ ንሕና 20 ሰነ እንዲና ንዝክር። 20 ሰነ ጥራይ ግን ኣይኮንናን ንሰማእታትና ንዝክሮም። ኩሉ ግዜ ኣብ መንፈስና ኣለዉ። ስለዚ ስዉእ ኩሉ ግዜ ክንድቅስ ክንትስእ ስዉእ እንድሕር ደኣ ደይ ንዝክር ኮይንና ንሕና ንግደት ኣይኮንናን ክንነግድ። ምኽንያቱ ግብሪ ኢና ነተግብር። ስለዚ እዛ ግጥሚ እዚኣ ኩሉ ግዜ ኣብ ኣእምሮይ እያ። ስዉእ ክስዋእ እንከሎ ነታ ዝበጽሓ ደረጃ ሓደራ ገዲፉ እዩ ዝኸይድ። ሓደ ንፉዕ፣ ሓደ ጅግና ኣርቲስትስ ኣብዚ ቁሩብ ግዜ ኣብታ ረሀይ ከለኹስ ክዛረብ ሰሚዐዮ። ሓንቲ ግጥሚ ዝገጥም ኢሉ። እታ ግጥሚ ኸዓ እንታይ እያ ትብል ኢልዋ? ኣ ትብል። ዋ፣ ገሪሙ። ነቲ ኣ ኸዓ ብቆጽላዊ ቀለም እዩ ቀቢኡ ኣርእዩና። እንታይ እያ እዛ ኣ? ግጥሚ እያ ኢሉ እዩ መጺኒ። እንታይ እያ እዛ ኣ? ኣ ጥራይ እያ ግጥሚ ኢልኒ። ስዉእ ክስዋእ ከሎ ዝብላ፣ ክረም ከሎ ካልኣይ ይምልስኒ ኣ እዩ ዝብል ኢልዎ። እታ ኣ ኸ ኣርክብ ድያ? ኣድብዕ ድያ? ኣገልግል ድያ? ነዚ እዩ ዝገልጽ ስዉእ። ዓወት ንሓፋሽ እውን ክትከውን ትኽእል። ንኹሉ እያ ተብል። ሕጂ ኣ እዩ ዝብል ስዉእ። ሕጂ ኩሉ ግዜ ስዉእ ኣብ ሓንጎልና ክነብር ከም ዘለዎ። ምኽንያቱ ሓደራ ዶባተይ ንዶብ እዩ ተሰዊኡ። ሓደራ ንባሕረይ ንባሕሪ እዩ ተሰዊኡ። ምናልባት ኣብታ ባሕሪ ትብል ኣብ ውሽጢ ባሕሪ ብኣካል ኣትየ ዝሰኣልክዋ ስእሊ እዚኣ ዝከታተልዋ ዘለዉ ማለት እያ። ካብ ውሽጢ ባሕሪ ሓደ ሽዳ፣ ሓደ ድማ እዚ ጥውዮ ነጸላ ሒዘ ዝወጽእ ካብ ውሽጢ ባሕሪ። ኣብ ውሽጢ ባሕሪ ኣሰር ስዉእ ከም ዘሎ፣ ኣብ መሬት ኣብ ዶባት ኣሰር ስዉእ ከም ዘሎ፣ ስዉእ ክሓልፍ እንከሎ ሓደራ ኢሉ እዩ ዝሓልፍ። ነዚ ሓደራ ዘይነተግብር እንተ ደኣ ኮይንና ትርጉም የብልናን ማለት እዩ። ስለዚ ኩሉ ግዜ ንሕና ኣሰር ስዉእ ክንስዕብ ክንስዋእ ኢና። ነዛ መሬት እዚኣ ደው ኢልና ስለ ዘለና፣ እቲ ሓደ ኸዓ ከርክበና እዩ። እቲ እቲ ሓደ ኸዓ ነቲ ሓደ ከርክቦ እዩ ድዚ መሬት። ንመሬቱ ዘይሓልፍ የለን። ስለዚ እታ ድምፂ ስውእ ትብል፣ ድምፂ ስውእ ኩሉ ግዜ ኣብ እዝና ቃላሕ ከም ዘለዎ። ድምፂ ስውእ እንታይ ድብል? ሓደራ መሬተይ፣ ሓደራ ንባሕረይ፣ ሓደራ ዶባተይ። ታሪክ ስውእ ኣብ እንዳ ጓሓፍ ኣይድርበን እዩ። ታሪክ ስውእ በዞም ዘይረብሑ ገለ መለ ስእሊ ስውእ ዝረግፁ፣ ስእሊ ስውእ ዝሰብሩ ብኦም ኣይዳነን እዩ። ስውእ ክብሪ ኣለዎ ብዓድና። ምኽንያቱ ኣይኮነን ስውእ፣ ኣይኮነን ጅግና፣ ኣብ ኤርትራ ንተራ መዋቲ እውን ክብሪ ኣለዎ። ኣብ ኤውሮጳ ድዩ ኣብ ካልእ ሃገር ዝሞተ ኤርትራዊ፣ ሬሳ ኤርትራዊስ ክብሪ ከም ዘለዎ የገልጸልካ ደልየ። ኣይኮነን እቲ ስውእ። ምኽንያቱ ዝበልዖ ዘይነበሮ ወላ ኣብታ ሃገር ዝኽፈል ከፊልካ ሬስኡ ግን ኣብ ሓመዱ ኢኻ ትቐብሮ። ኣይኮነን እቲ ጅግና ስውእ፣ ተራ መዋቲ እውን ኣብ ኤርትራ ክብሪ ኣለዎ። ሰሙን ኣጸቢኻ፣ ክልተ ሰሙን ኣጸቢኻ፣ እታ ክትጽበ ሬሳ ካብ ኤውሮጳ ክመጽእ እዩ፣ ሬሳ ካብ ገለ ክመጽእ እዩ፣ ካብ ኣፍሪቃ ክመጽእ እዩ፣ ካብ ሓደ ክመጽእ እዩ ተባሂሉ ክብሪ ስለ ዘለዎ ኤርትራዊ። ስውእ እሞ ኸዓ ልዕሊኡ ክብሪ ኣለዎ። ስለዚ ድምፂ ስውእ ኩሉ ግዜ ከነስተባህል ይግባኣና። ድምፂ ስውእ ኩሉ ግዜ ሕሹኽ እዩ ዝብለና። ሕሹኽቶ ኸዓ ኣብ ግብሪ ከነውዕሎ ከም ዘለና። ስለዚ ኣሰሩ ክንክተል፣ ኣሰሩ ክንስዕብ ኣለናልኪ ክንብላ ነዛ ሃገር ኣለና። ስለዚ እተዘኻኽር መልእኽቲ እያ። ያ፣ እዛ ድምፂ ስውእ 20 ሰነ ዘይኮነት ኩሉ ግዜ ክንድቅስ ክንትስእ፣ ክንድቅስ ክንትስእ፣ ልክዕ ከምቲ ስብሓናላህ ወይ በስመ ኣብ ወወልድ ወመንፈስ ቅዱስ ንብሎ፣ ድምፂ ስውእ ከዓ ልክዕ ከምኡ ኣብ እዝና ክቃልሕ ክኽእል ኣለዎ። ኣዝዩ ፍሉይ ነገር እዩ። ስነ ጥበበኛ ኤፍሬም መኮንን። ክቡራትና፣ እሞ እታ ቪድዮ ተኸታተልዋ፣ ክንምለሰኩም ኢና። ድምፂ ስውእ ናብታ ቪድዮ። ስውእ ዕባይ ሰውራ ናቕፋ ምስ ሳሕላ፣ ጎላጉል ማሚመት ግርግር ኣስመራ፣ ሰማእቲ ግንባር ቡሬ መረብ ዓርቴና፣ ኣኽራን ምድረ ባሕራ ናይ ጀጋኑ ስፍራ፣ ተንተነስጎ ባሕራ። ድምፂ ስውእ፣ ድምፂ ስውእ፣ ድምፂ ስውእ። ሓደራ መሬተይ፣ ሓደራ ዶባተይ፣ ሓደራ ንባሕረይ፣ ልኡላውነት ኤርትራ ከይድፈር ብድሕረይ፣ ምእንቲ ሃገር እዩ በዓቲ ኮይኑ ሰፈረይ። ድምፀይ ስምዕዎ ካብዚ መቓብረይ፣ ኣብ ልዕሌኹም ይዝንብሎ መንፈሰይ፣ ኣጽኒዕኩም ሓዝዎ ናይ ትማሊ ቃልሰይ። ድምፀይ እዩ፣ ድምፀይ እዩ፣ ድምፂ ስውእ፣ ድምፂ ሓርበኛ። ኣቦይ ኣደይ ኩርዑ ብመስዋእተይ፣ ኣሚነይ እውን ኩርዒ ብመስዋእተይ፣ ፍረ ብርከይ ኩርዑ ብመስዋእተይ፣ ሓደራ ግን ከይድፈር መሬተይ። ንመሬት ክብለ ኣብ መሬት ሰፊረ፣ ልዕሊ ዓጽመ ስጋይ ሃገረይ ኣፍቂረ። ንኣውራጃ ኣይተሰዋእኩን ንዓሌት ቀቢላ፣ ንዓደይ ዓድኻ ኣይተሰዋእኩን ናይ ሰነፍ ደበላ፣ ንኤርትራ ተሰዊኤ ባንዴራ ሃገረይ ንምስማይ ኣይትፈላለዩ ኢልኩም ክስታናይ ኣስላማይ። ይብል ኣሎ ስውእ። ሓሊፉ ኣምበላይ ጅግና ገንሸል ሃገር፣ ኣብ ፈታኒ እዋን ብሓዊ ዝሳገር፣ ረመጽ ተለብሊቡ እንዳሸተተ ቃሬት፣ ኣብቲ ጽንኩር ግዜ ረውዩ ብማይ ሓሬት። ኣብ ባሕሪ ዓሪዱ ኣብ ጨው ናይ ሳሊና፣ ማዕበል እናጸፍዖ ዘይደሃል ጅግና፣ ኣብቲ ብርቱዕ ሃሩር ዘቃጽል ሃፈጽታ፣ ብረመጽ ዝሓልፍ ኣጽሊሉ ኸልሃልታ። ብጀካ ነጻነት ሕልሚ ኣይነበሮን፣ ብጽንዓት ክሰግር ሕሰምን ሰሃሮን። ፍጹም ከየዕረፈ ካብ ቃልሲ ናብ ቃልሲ፣ ተበራረ ኮይኑ ኣርኪቡ ወራሲ። ጉያ ናብ መስዋእቲ ኣጆኻ እንዳበለ፣ ኣብ ኲናት ከም ውራይ ዝላ እንዳደበለ፣ ንኽብሪ እዛ መሬት ሞባእ ዝተኸፍለ፣ ወትሩ ክነብር እዩ ሽሙ እናተላዕለ። ንሃገር ምስ ዓለም ብኽብሪ ክሰርዓ፣ ንህዝቡ ክበርህ መኺኹ ከም ሽምዓ። ሓደ ን10 ብድሮ ገጢሙ፣ ክብረቱ ከውሕስ ብነጠብጣብ ደሙ፣ ዶባቱ ክሓጽር ብግርግምጋም ዓጽሙ፣ መሬት ከይትድፈር ብህይወት ከቲሙ፣ ብኽብሪ ሓሊፉ ንኽብረ ተሪሙ፣ ሓወልቲ ሓርበኛ ኣይሃስስ ንሽሙ። ንነብሰይ ከይበለ ንዓይ ይጥዓመኒ፣ ሃገር ንኽጥዕማ ተተሪሱ እምኒ፣ ኣብ መሬት ሰፊሩ ኮይኑ መሰረታ፣ ብደመ ስግኡ ሓጹር ኮይኑ ዋልታ፣ ጽኑዕ ዋሕስ ሃገር ዘይጠልም ማሕልኡ፣ ብኽብሪ ዝስዋእ ፍሉጥ ዕላምኡ ንኡሰይ። ይብል ኣሎ ደጋጊሙ ሓደራ፣ ሃገር ከይትድፈር መሬታ ምስ ባሕራ፣ ኣሎ ኣብዚ ህዋ ዘይሃስስ መንፈሱ፣ ንመሬት ክጸውር ኣብ መሬት ደቂሱ፣ ንባሕሪ ክሓዝእ ኣብ ማይ ተሓዊሱ፣ መርሖ ናይ ናጽነት ሓበን ተተርኢሱ። ከምቶም ኣያታቱ ሓሊፉ ብትብዓት፣ ፍጹም ኣይሰዓበን ኣሰር ናይ ከዳዓት። ፍረ ጀጋኑ እዩ ሕላገቱ ጽንዓት፣ ኣይትንብዕሉ ንጅግና ኣይደልን እዩ ንብዓት። ካቦት ኣይትከደንሉ፣ ኣይትገምጥላሉ እዳት ነጸላኽን፣ ኣይትቖዝማሉ ኣብ ተንኮበት ተኾርሚኽን። ብጀግንነቱ ንተሓበን ኣይፈቱን ይቑዘማ፣ ሓበን እዩ ክብረቱ ንበዓል ዕላማ። እወ፣ እወ፣ እቲ ወዲ ስዉእ ንሱ ተሰዊኡ፣ ዕላማ ኣጽኒዑ ሕድሪ ናይ ኣቦኡ። እቲ ሓዉ ስዉእ ብመትከል ወፊሩ፣ ንኽብሪ እዛ መሬት ስዒቡ ኣሰሩ። ክብሪ ኣለዎ ደሙ ኣይፈሰሰን ብላሽ፣ ኣጆኻ ቅኒቱ ምስ ዓወት ንሓፋሽ። ወዲ ሓፋሽ ሓሊፉ ኮይኑ በጃ ህዝቢ፣ ዕላማ እዩ መስዋእቱ ኣይኮነን ብወዝቢ። ማህፀን ጅግና ፈርያቶ ኤርትራዊት ኣደ፣ ሃገሩ ዘፍቅር ካብኣ ዝተወልደ። ቤት ስዉእ እዩ ቤቱ፣ ቤት ስዉእ ዋሕስና፣ ሰይቲ ስዉእ እያ ሰበይቱ፣ ሰይቲ ስዉእ ጅግና። ኣደ ስዉእ ኣድዩ ወላዲት ኣንበሳ፣ ደቂ ስዉኣት እዮም ደቁ ተረከብቲ ዋርሳ። ስዉእ ኣይሞተን ከም ተራ ምዉታት፣ ኣጽዋር ተሰኪሙ ኣግዒሩ ታንክታት፣ ንውሕስነት ሃገር ረጊሑ ሞርታራት፣ ኣብ ነብሱ ኣጽሂዎ ባሪዕ ናይ ቦምባታት። ስለዚ፣ ስለዚ ተሓበን ኣቦ ስዉእ፣ ስዉእ ፍረ ገድሊ፣ ተሓበን ኣደ ስዉእ፣ ሞባእ ናይ ትማሊ፣ ተሓበን ሰይቲ ስዉእ፣ ኣንበሳ በረኻ፣ ተሓበን ወዲ ስዉእ፣ ብሕድሪ ኣቦኻ። ሓበን ኤርትራ እዩ ስዉእ ናይ ኤርትራ፣ ዓቢ ንእሽቶና ነጽንዓዮ ሓደራ፣ ሓደራ። በጃ ዝሓለፈ ህይወቱ ስለ ሃገር፣ ዕድመ ንእስነቱ የሕሊፍዎ ቁም ነገር። መስተንክር ታሪኽ እዩ ገሊጽካ ዘይውዳእ፣ ኣብ ልብና እኳ ኣሎ ቲሙ ዘይርሳዕ። ተስፋ ኣስኒቑ ሓለፎ ንዋርሳይ ወረስቲ፣ ሓሊፉ እዩ ጅግና ጸኒዑ መንገዲ። ተመሊስናኩም ኣለና ተኸታተልትና። ኣዝዩ ረዚን መልእኽቲ ዝሓዘለ ግጥምታት እዩ ቀረባ ግዜ ዝገበሮ ናባኻትኩም ነብሎ ዘለና ስነ ጥበበኛ ኤፍሬም መኮንን። ምስዛ ሕጂ ዝጠቐሳ ነጥቢ እንታይ እያ ዘኪርና ኤፍሬም መኮንን? ቅድሚ ገለ ዓመታት፣ ቅድሚ 5 ዓመት ኾንስ ሓደ ተጋዳላይ ዘዕለና ኣብ እምባ ደንደን ከለዉ ሓደ ተጋዳላይ ዝብላ ዝነበረ ጥቕሲ እዩ ኣዘኻኺር። እንታይ ይብል ነይሩ እቲ ተጋዳላይ ሽዑ? "ኤርትራዊ ኮይንካ ንበር፣ ኤርትራዊ ኮይንካ ድማ ተቐበር። ክልተ ግዜ ትረአ እታ ወዲ" እናበለ ይዛረብ ነይሩ። ኣብ እምባ ደንደን ኣብቲ ሰፈር ጀጋኑ ኣብ 1985 እዩ እቲ ዓመተ ምህረት እዩ። እዚ ከምዚ ዝብል ነበረ ተጋዳላይ ምሉእ ህይወቱ ብኸምታ ጥቕሱ ኣመስኪሩ ኣብ ባይታን ብጅግንነት ኣብ ሮራ መንሳዕ ኣብ 89 ተሰዊኡ እዩ። "ኤርትራዊ ኮይንካ ንበር፣ ኤርትራዊ ኮይንካ ድማ ተቐበር" ብተግባር ኣርእይዎ ድማ ንባዕሉ። ናይቲ ጅግና ጥቕሲ እሞ ኣኮማስዕዋ ተኸታተልትና ዝትንክፍ መንፈስ ውሽጢ ዘለዎ እዩ። "ኤርትራዊ ኮይንካ ንበር፣ ኤርትራዊ ኮይንካ ድማ ተቐበር" ብተግባር ድማ ኣብ ባይታ ዘመስክር እዩ ተጋዳላይ ህዝባዊ ግንባር። ሮራ መንሳዕ ተሰዊኡ ዝንብለኩም ዘለና ጅግና ተጋዳላይ ነዛ ጥቕሲ እዚኣ ዝብል ነበረ። ብዝኾነ ናብ ጋሻይ ክመልሰኩም ኤፍሬም መኮንን። እስከ ናብቲ ካልእ ጌርካያ ዘለኻ ግጥሚ እውን ከነብል፣ መሃንድስ ጅግንነት እውን ኣላትካ። ቁሩብ ካብኦም ቅንጭብ ኣቢለ ወሲደ እንድየ ዘለኹ። ኣብ ጅግንነት ኤርትራዊት ጓል ኣንስተይቲ ዘተኮረት እያ። እስከ ባዕልካ ክዝርዝሮ፣ ክንዲ ነዝርዝሮ። ዋና ታሪክ ኢልካ እንዲኻ፣ ዋና ናይቲ ግጥሚ ባዕልካ ኢኹም እስከ ዘርዝሮ። ኣብ ምንታይ ኣተኮርካ ገጢምካያ? መሃንድስ ጀግንነት፣ እሳን ካልኣይታን እንድየ ናይ ደቂ ኣንስትዮ ገጢመ ዘለኹ። መሃንድስ ጀግንነት፣ ኣብታ ካልኣይታ ኸኣ ኣደ ዲያስፖራ ዝብላ፣ እዚአን ክልተ እየ ገጢመ ዘለኹ ናይ ደቂ ኣንስትዮ። ካብዚ ኩሉ ግጥምታተይ ማለት እዩ። መሃንድስ ጀግንነት፣ ጓል ኣንስተይቲ ሲ ኣብ ዝኾነ ቦታ እንድሕር ደኣ ኬድካስ፣ ከም ሓንቲ ንዕቕቲ ወይ ከዓ ከም ሓንቲ ትሕቲ ሰብኣይ ገይሮም እዮም ዝወስድዋ። ጓል ኣንስተይቲ ኤርትራ ግን ምስ ሰብኣይ ፊት ንፊት ገጢማ፣ ክሳድ ንክሳድ ተሓናኒቓ ናጽነታ ዘመስከረት ጅግና እያ። ኤርትራዊት ጓል ኣንስተይቲ። ኤርትራዊት ጓል ኣንስተይቲ። ኤርትራዊት ጓል ኣንስተይቲ ዝዓጠቐቶ ቁልፊ መን ዓጥቆ? ያኢ ቁልፍስ ኩሉ ዓጥቆ። ኩሉ ጅግና መስል፣ ኣብ እዚ ማስ ሚድያ ክንሪኦ ከለና። ኤርትራዊት ጓል ኣንስተይቲ ዝዓጠቐቶ ስረ ግን ዝዓጥቀ ወላ ሓደ የለን። ካብ ገድሊ ክሳዕ ናጽነት። ማዕረ ሰብኣይ ተጋዲላ፣ ማዕረ ሰብኣይ ተተኹሳ፣ ማዕረ ሰብኣይ ተሰዊኣ። ባህርያዊ ጸገም ከይዓጀባ። ብዙሕ ንጓል ኣንስተይቲ ዘጋጥማ ባህርያዊ ጸገም ኣሎ። እዚ ከይዓጀባ፣ ነዚ ተጻዊራ ናጽነት ዘምጸት ጅግና ኤርትራዊት ጓል ኣንስተይቲ እያ። ኣብዚ ኸይዳ እውን ዝያዳ እውን ናጽነት ኣምጽኣ። ድሕሪ ናጽነት ከኣ ዋላ ኣብ ዲያስፖራ ዘላ ጓል ኣንስተይቲ ረኣያ። ኣነ ኣዝያ ተሕዝነኒ ሓንቲ ነገር ኣላ። ከም በዓል ጀጋኑ ጓል ገበል። ጓል ገበል። እዞም ሙሽሙሻት ብእምኒ ፈጊኦማ፣ ሃሪሞማ ገለገለ። ምስ ሰብኣይ ማዕረ ማዕረ ትጠማጠም ዝነበረት ጓል ኣንስተይቲ። ኣብ ሃገራዊ ተልእኾ እናሃለወት እያ ድማ። ኣብ ሃገራዊ ስርሓ እንከላ። ብጣዕሚ ጓል ኣንስተይቲ ኤርትራዊት ሲ መግለጺ የብላን። ያ እሳቶም ሰብኡት ኮይኖም ኣብ በዓል ጀርመን ዳናጉሉ ስለ ዝዘርበዩ፣ ኣብ በዓል እስራኤል መኾስ ናይ ጸብሒ ወይ ከዓ ገዲፎም። መኾስ ናይ ቢሖቕ ሒዞም ስለ ዝጎየዩ ሰብኡት ኮይኖም። ሰብኣይ ኣበይ ከም ዘሎ ፍሉጥ እዩ። ያኢ በዓል ተልኣቢብ ወይ ከዓ በዓል ጀርመን ሲ ግንባራት ዛላምበሳ፣ ግንባራት ባድመ፣ ግንባራት ዓሊተና፣ መረብ ሰቲት ኮይኑስ ታንክ ተወጢሕና ንመጽእ ኣለና ብዘስምዕ ድምጺ ጀላተን ገለ እናለሓስካ ዕግርግር ሰብኡት ኮይኖም። እዚ ግን ስብእነት ኣይኮነን። ኤርትራዊት ጓል ኣንስተይቲ ከም በዓል ጓል ገበልን ካልኦትን ኣብ ደገ ዘለዋ ናብዚ ዝሰርሖ ታሪኽ። ዝሰርሖ ታሪኽ እንተዝዝርዘር ወላ ሓንቲ ብብርዒ ክጸሓፍ ኣይክእልን። ንሃገረን ንናጽነተን ዝተቓለሳ ጀጋኑ። ስለዚ ንጓል ኣንስተይቲ ሲ እንድዒ ወላ ሓንቲ ኣነ ንጓል ኣንስተይቲ ኤርትራዊት ክገልጸሉ ዝኽእል ብርዒ እውን ወይ ቀለም እውን ይሓጽረኒ ይብል። ልክዕ መሃንድስ ጀግንነት ኢለያ። ኣብታ ሓንቲ እውን ኣደ ዲያስፖራ ኢለያ ኣለኹ። እዋ፣ ኣብ መወዳእታ እውን ሰሪዐ ኣለኹ። እዋ፣ ምናልባት እውን ክልቲኤን በብግዜን እሞ ገለ በለን። ምኽንያቱ ኣብቲ ሕማቕ ግዜ፣ ኣብቲ ጸገም፣ እዛ መሃንድስ ጀግንነት ብላ ዘለና ኤርትራዊት ብሽብጢ እናተሓጽበ ክዳና፣ ሪሓን ሰተ ሰምሃር ዝሽትት ነብሳ። ምኽንያቱስ ብሽብጢ እያ ትሕጸብ፣ ብሳሙና ኣይኮነትን። እዚ እናተሓጽበት ግን ሪሓን ሰተ ሰምሃር ከኣ ሽትት ነብሳ። ምኽንያቱ ንባህርያዊ ጸገማት ተፈቲና፣ ተቓሊሳ፣ ተጓይያ፣ ኣብ እምባታትን ኣብ ኩርባታትን ሓሊፋ ናጽነት ዘምጸት ጅግና እያ። ድሕሪ ናጽነት ከኣ ተሰዲዳ ንእንጀራኣ። ኣብቲ ዝኸደቶ ከኣ ሃገረይ ክብረተይ ኢላ። ሃገረይ ሽልማተይ። ዝጎየየት ጅግና በዞም ሙሽሙሻት ክትድፈር ከላ ብጣዕሚ እዩ ዘሕዝነካ። ምኽንያቱ እንድዒ ንጓል ኣንስተይቲ ፊት ንፊት ኣይገጥምዋን እዮም። እንተገጢሞም ማሪኣቶም እያ ስርያ። ከምቲ ቀዲመ ዝበልኩኻ ስረ ኩሉ ዓጥቆ፣ ቁልፊ ኩሉ ዓጥቆ። መዓንጣን ሓሞትን ግን ከም ኤርትራዊት ኣደ የለን። ስለዚ ነዚኣ ትድህስስ እዛ ግጥሚ እዚኣ ወይ ከዓ እታ ካልኣይታ። ኣዝዩ ጽቡቕ ነገር እዩ ስነ ጥበበኛ ኤፍሬም መኮንን። እሞ ንሕጂ ኣደ ዲያስፖራ ዶ ናብ ተኸታተልትና ክነብላ ዋላ መሃንድስ ጅግንነት ንሕጂ? ኣነ ክልቲኤን እንድየ ዝፈቱ፣ ግን ኣደ ዲያስፖራ። ምኽንያቱ ኣብቲ ጽንኩር ግዜ በቃ ኣነ ሻዕብያ እየ ኢላ ዝነደረት፣ ኣነ ህዝባዊ ግንባር እየ ኢላ ዝጨደረት፣ ነዚ ሕጂ ነዚ፣ ምኽንያቱ ነዚ ወለዶ እዚ ክሪኦ ኣብ ድሕሪ ኣቢልካ ንዓ እንተቕረብካያ ነታ መሃንድስ ጀግንነት እውን ኣይጸልእን እየ። መዓስ ሎሚ ኮይና ጀሚራቶ ቃልሳ፣ ካብ ግዜ መግዛእቲ ሃገር ነይሩ መልሳ። ኣብቲ ጽንኩር እዋን ወሪዳ ንሳሕል፣ ኣጆኹም እንዳበለት ጀጋኑ ክትስሕል። ጅግንነት ክትርኢ ከይዳ እምባ ደንደን፣ ደኺመ ከይበለት ሓሚመን ወሊደን። ኣብ ጎቦታት ናቕፋ ኣሎ ምስክራ፣ ብታሪኽ ዝዛረብ ዘይሃስስ ኣሰራ። ንተባዕ ንምትባዕ ብትብዓት ወፊራ፣ ኣደ ተጋደልቲ ዋዕሮ ዲያስፖራ ርኢኹማ ዶ? ጅግና ተጋዳሊት ንግስቲ ስንጭሮ፣ ኣምዑት ናይ ኣናብስ ዘይትጸዓድ ዋዕሮ፣ ሚላኖ ክዳና ታጀብጀብታ ኣፍሮ፣ ንምኩሕ ረጊጻ ኣድኒና ተሕፍሮ፣ ዝናር ተቐኒታ ብሬን ተዘምሮ፣ ካላሽን ሎጊማ ድምጺ ተንፈርፍሮ፣ ዶሽካ እንዳረግሐት ኣኻውሕ ትፍሕሮ፣ ኣብ ድፋዕ ዘሊላ ቦምባ ትውርውሮ፣ ትንዕ ንዝበላ ሒዛ ተንገርግሮ፣ ገጢማ ተዕፍሮ ኣጥዒታ ጎሮሮ። ምክሕቲ ጓል ሃገር መሬት ምስክራ፣ መዳርግቲ ኣልቦ ጅግና ጓል ኤርትራ፣ ዋላ እንተተሰደት ባሕሪ ተሳጊራ፣ ልዕልቶም ዘፍቅሩ ተፍቅር ሃገራ፣ ዝበለት ተበለት ህዝበይ እዩ መዝሙራ፣ ጅግና ጓል ጀጋኑ ኣደ ዲያስፖራ ርኢኹማ ዶ? ሽም ንህቢ እዛ ሃገር ቆፎኣ ተምዕሮ፣ ጣዕሚ ናይ ጽጌናይ ፍቕሪ ዝብርበሮ፣ ኣደራሻ ሃብታም ጠስሚ ዘመቀሮ፣ ላሕሚ እንዳተሓልበት ብተይ ዝዕንደሮ፣ እቶት ቤታ ብሩኽ ሽሻይ ዝሕፈሶ፣ በረኸት መሬታ ጨላይ ዝሓረሶ። ነዚ ምስ ረኣዩ ከም ሽሾ ፈሲሶም፣ ንጥፍኣት ኤርትራ ልኢኾሞ ርእሶም፣ ብድምቀት ጸሓይና ውሽጦም ተሓሚሶም፣ ኣደ ዲያስፖራ ግን ረኺባታ ረኽሶም። ኤርትራ ክትእገድ ብዓውታ መዲሮም፣ ካብ ዓለም ክትእለ ከም ሕሱም ፈኪሮም፣ ምጉልዕላዕ ኣርዮም ብቕንኢ ሰኺሮም፣ ጅግና ኤርትራዊት ግን ጠሚታ ኣሰሮም፣ ኣብ ስደት መኪታ ከይዓጀባ ቁጽሮም፣ መጒታ ስዒራቶም ሓሹላት ተሓፊሮም። እዚኣ እያ፣ እዚኣ እያ መጓቲት ኤርትራ፣ ኣደ ሃገራውያን ጅግና ዲያስፖራ። እዚኣ እያ ዋሕስ ናይዛ መሬት፣ ጽሩይ ማይ ክፍልፍል ዝጸረገት ሓሬት። እዚኣ እያ ጅግና፣ ጅግና ዝፈጠረት፣ መዳርግቲ ኣልቦ ናይ ሃገር ሕመረት። እዚኣ እያ ሃገር፣ እዚኣ ኤርትራ፣ ኣብ ማእከል ዓዲ ጓና ትቃለስ ተሪራ፣ ስለ ህዝባ ትማጎት፣ ስለ መሰል ሃገራ ባንዴራ ዘንበልበለት ንኹሎም ስዒራ፣ እዚኣ እያ ኣርሓ ዲያስፖራ። ኣብ ዓዲ ትጋደል፣ ኣብ ስደት ትጋደል፣ ከም ዋዕሮ ትንድር ሃገር ምስ ትብደል፣ ብመትከል ኣንቢዓቶም ንኹሎም ከዳዓት፣ ጅግና ኤርትራዊት ፈራይት ተባዓት፣ ኣብ ዝኸደት ከይዳ ትልለ ብጽንዓት፣ ደማ ተዘይኮይኑ ዘይተንጠብጥብ ንብዓት። እዚኣ ኤርትራዊት ፍጹም ዘይትምኖ፣ ዕጥቅና ተደልድል ንዕሩቕ ትኾድኖ፣ ፍሩስና ሃኒጻ ቤትና ትድኩኖ፣ ኣንጻርና ዝለዓል ብጽንዓት ትኹንኖ። እዚኣ እያ፣ እዚኣ እያ ልዕሊ ናብራ ሓዳር ዘፍቀረት ሃገራ፣ ዘርአይ ሃገር ኢላ ምእንቲ ኤርትራ፣ ማህጸን ስጋ ዓጽያ ናጽነት ዘምጸአት፣ ሃገረይ ውላደይ ኢላ ዝመረጸት። እዚኣ እያ፣ እዚኣ ንግስቲ ኤርትራ፣ ክብራ ይተዓቀብ ኣደ ዲያስፖራ። ገድሊ ተወዲኡ ናጽነት ምስ መጸት፣ ጉልበታን ገንዘባን ኣውፊራ ናብ ህንጸት፣ ንኤርትራ ራህዋ ንጸላእታ ቅርጸት፣ ገዛእቲ ባዕዳውያን ጸኒቶም ብቕጽበት። ጠስሚ ተኸሊሱ ምስ መጸ ቃተኛ፣ ንህቢ ምስ ጸፈየ ኣብ ቆፎ ሓቀኛ፣ ብቕንኢ ሓቢጡ ከም ሕማም መንገኛ፣ እሾኽ ጎረቤትና ኮይኑ መንቀኛና። ሓሳድ ምስ ነቐለ ክዘርኣልና ኣምዐ፣ ባሕርና ክግብት ብኽቱር ስስዐ፣ ወርቅና ክዘምት ውሻል እንዳሰርዐ፣ ማሕፉዳ ክመልእ ናይ ሓሹላት ከስዐ፣ ልዳት ጻዕዳ ኣደራሽ ናትና መፈንጥራ፣ ሃገርና ክትእገድ ክትጠፍእ ኣሰራ። መን እያ ተባሂላ? መን እያ እታ ኤርትራ? መርዚ ዝነዝሓላ ጨካን ደሞተራ። ትም እኳ ዘይበለት ኢዳ ኣጣሚራ፣ ሃገረይ እንዳበለት ከም ዋዕሮ ነዲራ፣ ምስ ዓለም ክትምጉት ኣብ ቁሪ ሓዲራ። እዚኣ እያ ኣለልይዋ፣ እዚኣ እያ ጅግና ዲያስፖራ። ምልፍላፍ ከዳዓት ኮይኖም ስግር ማዕዶ፣ ታሪኽና ከህስሱ በዓል ባጋሚንዶ። ገፈል ባልጋ ዕፈል ጣዕሚ ኣልቦ ኣብሖ፣ ጸጸር ውሽጢ ጫማ እሾኽ ዝተነዝሖ። ውሽጦም ምስ ጸላእቲ ሕብሮም ኤርትራውያን፣ ኣጽዋር ዝውልውሉ ታንኪ ናይ ባዕዳውያን፣ ሃገሮም ዝሸጡ ተምሳሎም ይሁዳ፣ ስዉእ ዝጠለሙ ነቲ በዓል ሽዳ። ብኽብሮም ዝዋገዩ ብቑንጣሮ ዶላር፣ ሕልሚ ሓንቲ ለይቲ ዘይንታዮም ምንባር። ጅግና ኤርትራዊት ግን ምስ ጅግና መኺራ፣ ሕልሞም በቲናቶ ከም ዋዕሮ ሃጢራ። ትፋእ ኣልሒሳቶም ደፊኣ ኣብ እግራ፣ ሻዕብያ ኢላቶም ዓጢቓ ባንዴራ። መምለሲ የብላን ሓንሳብ እንተነዲራ፣ ወይሉ ዝጸንሕ ከዳዕ ንኽደፍራ። ጸላእታ ትጥሕር ረጊጻ ኣንገርጊራ፣ ፍጹም ዘይትምሕሮ ዝደፍር ሃገራ። ሻዕብያ ኢላቶም፣ ሻዕብያ ኢላቶም ብትብዓት ነጢራ። ሻዕብያ ኢላቶም ነኺሳ ከንፈራ። ሻዕብያ ኢላቶም ኮይና ብልሒ ኻራ። እወ ሻዕብያ እያ ሳሕል ዝፈጠራ። ህዝባዊ ግንባር እያ መትከል ምስክራ። ንሃገር ክትብል ኣብ ግዳም ሓዲራ መስዋእቲ ከፊላ ምእንቲ ኤርትራ። ንሳ እያ ሻዕብያ ሚስጥር ሃገር ምንባር። ንሳ እያ ሻዕብያ፣ ንሳ ህዝባዊ ግንባር። ንሳ እያ ሕመረት ኣንጉዕ ናይ ኤርትራ። ኣገናዕ በሉለይ ኣደ ዲያስፖራ፣ ኣገናዕ በሉለይ፣ ኣገናዕ በሉለይ፣ ኣገናዕ በሉለይ ኣደ ዲያስፖራ። ንሳ እያ ሻዕብያ ሓብተይ ጓል ኤርትራ። ምሳኻትኩም ዝጸናሕና ብምድላው እዚ መደብ ዮናስ ኣብርሃም ገረኣልፋ፣ ምስ ሰኣልተይ ሳሙኤል ግርማይን ከምኡ ድማ ሚኪኤለ ኪዳነን ኢና። ደጊምና ንስነ ጥበበኛ ኤፍሬም መኮንን ብስምኩም እናመስገና ንሰናበት። ሰላም።